ሰላም ሰላም ክቡራት ተኸታተልተይ፣ ሎማዓንቲ እውን ኣብ ሶሻል ሚድያ መዛረብትን ሓደሽን ዘለዉ ነገራት ሒዘልኩም መፂአ ኣለኹ። ኣብ ካምፓላ ዘሎ ናይ ስደተኛታት ኤርትራ ዕግርግር ዝምልከት ክንሪኦ ኢና። ከለግዛይ ሰራይ እናተባልካ እዮም ዝጨፋጨፉ ዘለዉ እሞ ኣብ ካምፓላ። ኣብ ኤርትራ ምባት መጠን። እስኺ ከክሎ መንግስቲ ዓዲ እንግሊዝ ኣይግድሸኒ፣ መንግስቲ ፖሊስ ዓዲ እንግሊዝ ኣይግድሸኒ፣ ደቅኺ ይግድሸኒ፣ ጆሲ ይግድሸኒ፣ ሰብኣየ ዝብል ሲ ነክሎ። ሰብኣየ ዝበል ቪድዮ ኣብ ኡጋንዳ ነንሕዶም ኤርትራውያን ብትግርኛ እናተዛረቡ በሎ፣ ህረሞ፣ ኣርክቦ ገለ ምስ ሰማዕኩ ብጣዕሚ ሕማቕ ተሰሚዕኒ ማለት እዩ። ሓደ ከመይ ጌርኩም ኡጋንዳ ከም ዝበጻሕኩም ዘክሩ። እኩም ዓይነት ባእሲ ክርኢ ናይ ብሓቂ ሓዚነ ማለት እዩ። ንኢሳያስ ኣፈወርቂ ሰበይቱ መን ሽማ? ዋይ፣ ሰበይቲ ኣላቶ ድያ? ኢሳያስ ኣፈወርቂ እንታይ ሰበይቲ ኣላቶ ድያ? ሬሬን ሬሬን ቀሲና ኣባኻ ተናደይ ቀሲና ሓፍትኻ። ኣርሰናል ዓለም ምሉእ ብሃንቀውታ ክትጽበዮ ዝቐነየት ጸወታ ሎሚ ኣኺሉ ኣሎ። ከዋኽብቲ ዓዲ እንግሊዝ እስጳኛ ኣትዮም ኣለዉ። ንጉሳ ተጻወትቲ ኣርሰናል ሎሚ እግዚኣብሔር ምሳኹም ይኹን፣ ኣምላኽ ምሳኹም ይኹን። ብኣኹም ሎሚ መሊስና ንኹሉ ግዜ ዘይንርስዖ ኩርዓት ከም ዝስምዓና ክትገብሩ ኢኹም። ንዘለኣለም ድማ ብኣኹም ክንኮርዕ ኢና። ዓወት! ከምኡ እውን ካልኦት ምድላዋት ኣለውኒ። ክሳብ መጨረሻ ምሳይ ክትጸንሑ እናተላበኹ ድማ እዚ ምድላው ተተመችኩም ሳብስክራይብ እና ላይክ ምግባር ከይትርስዑ። ሰናይ ምክትታል። እስኪ ሕዚ ካብ መጀመሪ ቪድዮና ክኾነና ኣብ ካምፓላ ስደተኛታት ኤርትራ ነንባዕሎም ተባኢሶም ይብሉና ኣለዉ። እቲ ቪድዮ ንረኣዮ እሞ ተመሊስና ርእይቶና ክንህብ ኢና። ዋትሪኦም ከለግዛይ ሰራይ እዮም እዚኦም ኩሎም ዝሓለፉ። ከለግዛይ ሰራይ እናተባልካ እዮም ዝጨፋጨፉ ዘለዉ እሞ ኣብ ካምፓላ። እንታይ ይበሃል እዚ? ጸለምቲ የቑስልና እዮም ጽባሕ። ኣርሒቕካ ገዛውቲ ምቕያር እዩ። በስመ ኣብ ወወልድ ወመንፈስ ቅዱስ። እወ፣ ኣሕዋት፣ ከም ዝረኣኹሞም እዞም ስደተኛታት ኤርትራ ኣብ ዩጋንዳ ዘለዉ ማለት እዩ፣ ብኣውራጃውነት ገለ መለታት ዝበልዎ ባእሲ ገይሮም ኣለዉ፣ ኣልዒሎም ኣለዉ። እዚ ነገር እዚ ንማንም ኣይጠቅምን። ሕዚ እውን እንተኾነ ንስኻትኩም ኣብ ስደት ኮይንኩም ስደትና ኣሕጽረልና ኢልኩም ካሊእ ዓይነት ጸሎትኩም ወይ ከዓ ናብቲ እንደልዮ ቦታ ውሰደና ኢልኩም ተሰማሚዕኩም ተኸባቢርኩም ኩላትኩም ብሓድነት ኮይንኩም ብጸሎት መቐጸልኹም እየ ክብለኩም ዝደሊ። እንተኾነ ግን እዚ ባእሲ እዚ፣ እዚ ካሊእ ዓይነት ዘርኣውነት ድዩ ኣውራጃውነት ድዩ ኣይፈልጥን። ብቻ ኣብ ኩሉ ኣብ ጎረቤትኩም ብሙሉአን ሃገራት ዘለዋ እሞ ረኣዩ። ኣብ ኩለን ኣብ ብሙሉአን ሃገራት ዘለዉ ብዘረኝነት ብዘርኦም ዝተባኣሱ ሰባት ምንም ዓይነት ረብሓ ኣይረኸቡን። ካብ መጉዳእቲ፣ ካብ ድኽነት፣ ካብ ስቓይ፣ ካብ ክሳራ ሓሊፎም ዘትረፍዎ ነገር የለን። እሞ ኣሕዋትና ኤርትራውያን ስደተኛታት እውን ኣብ ዩጋንዳ ድዩ ኣብ ካሊእ ዓድታት ዘለኹም ነንባዕልኹም ተሓጋገዙ ዳእምበር ብኣውራጃውነት ከምዚ ኢልኩም ክትበኣሱ ጽቡቕ ኣይኮነን፣ ንዓኹም እውን ጽቡቕ ኣይኮነን። እሞ ኸዓ ስደተኛ ኮንካ ኣብ ካሊእ ኣብ ናይ እንዳማትካ ሃገር ኮንካ ክንድዚ ዝኣክል ምባእስ ንዓኹም እውን ጽቡቕ ኣይኮነን፣ ነቲ ሃገር እውን ጽቡቕ ኣይኮነን። ስለዚ ካብ ኩለን ሃገራት፣ ካብ ጎረቤትኩም ዘለዋ ሃገራት ኩለን ተማሂርኩም ስቓይን ክሳራን እምበር ትርፊ ከም ዘይረኸባ ርኢኹም ንዓኹም እውን ሰላም ፈጣሪ የውርደልኩም ክብለኩም ይደሊ። ኣብዚ ነገር እዚ እስኪ ሕዚ እውን ሓደ ሓውና እኒኦ፣ ኣብዚ ከዓ ሰብ ተዘይቀተልኩ ዝብል ሓደ ሓውና እኒኦ ኣብ ቲክቶክ ማለት እዩ። እስኪ ንርኣዮ እሞ። ማይ ስተ ሓንሳብ። ኣብ ኢደይ ኢኺ፣ ኣብ ኢደይ፣ ኣብ ቅድሚ ኣምላኽ፣ ስጋ ዞም ደቀይ፣ እስኺ ደክነው። መንግስቲ ዓዲ እንግሊዝ ኣይግድሸኒ፣ መንግስቲ ፖሊስ ዓዲ እንግሊዝ ኣይግድሸኒ፣ ደቅኺ ይግድሸኒ፣ ጆሲ ይግድሸኒ፣ ሰብኣየ ዝብል ስደክኖ። ሰብኣየ ዝብል ስደክኖ። Fuck police, fuck government, fuck police UK. Understand? Fuck government UK, fuck police UK. Understand? Understand? ኢልሃም፣ ኣብ ኢደይ ኢኺ። ከምዚ ናይ በዓል ሃሎ፣ ከም ናይ በዓል ሳምሶን፣ ውይ፣ ሕጊ፣ ውይ፣ ሕጊ። ኢልሃም፣ ክቐትለኪ እየ። ሽዑ 5 ዓመት ተኣሲረ ክወፅእ እየ። ደቂ ክዕቢ ፀገም የብለይ። ኢልሃም ለክሎ፣ ክቐትለኪ እየ። 5 ዓመት ተኣሲረ ከዓ ክወፅእ እየ። That's it፣ ኣርባዕተ ነጥቢ። ሎማዓንቲ ኣቲኺ ኣልዕልኒ እሞ ድሕሪ ገዛኺ ክመፅእ እየ ኣነ፣ ኣይመፅን ክትርእይኒ ኢኺ። ሕጂ እዛ ቪድዮ ዝመልኣት ኣሕዋት፣ እንታይ ዝፍጠር ኣሎ ኣብ ሶሻል ሚድያ? ኣረ ፕሊስ፣ በይዛኹም ተኸባቢርኩም ነበሩ። ኣብ ካሊእ ዓድኻ ወፂኻስ፣ ኣብ ስደት ወፂኻስ፣ ክሳብ ክንድዚ ዝኣክል ክቐትለካ እየ፣ ክቐትለኪ እየ፣ ክሓርደካ እየ፣ ካሊእ ማሊእ እንታይ የምፅኦ እንቶም ኣሕዋት? ኣብ ስደት እውን ድዩ ተሰማሚዕኻ ምንባር ዝኣብየና? ንሕና እንታይ እዩ ዝፍጠር ኣሎ? ኣብዚ ግዜ እዚ እንታይ እዩ ዝፍጠር ዘሎ? እዚ ሓውና ሰሚዕኹሞ ኢኹም ዝብል ዘሎ። 5 ዓመት ተኣሲረ ክወፅእ ፀገም የብሉ፣ ንዓኻ ግን ክሓርደካ እየ፣ ክቐትለካ እየ፣ ገለ መለ። ኣረ ፕሊስ፣ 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 ሰብ እንታይ እዩ ኮይኑ ምልባም ጠፊእዎ? ወይስ ኣብ ሰዓት እዚ እንታይ እዩ ዝተሰደዱ ዓይነት ሰይጣናት ድዮም እኒኦ? ባዕልና ዲና ናብ ሰይጣን ተቐይርና ሰባት? ኣነ ኣይፈልጥን። ብቻ ብጣዕሚ ከቢድ እዋን እዩ እኒኦ። እስኪ እዚ ሓውና ዝብሎ ዘሎ መልእኽቲ ከዓ ሰሚዕና ንመለስ። ዘለኹ ሓደ ኣዝዩ ዘሻቐለንን ዝረበሸንን ዘፍርሐንን ቪድዮ ስለ ዝረኣኹ እየ። እቲ ቪድዮ ከዓ ካብ ኡጋንዳ እዩ ስለ ዝበሉኒ ማለት እዩ። ኣብ ዝሓለፈ መዓልትታት ከም ትዝክርዎ ዕለት 10 ማለት እዩ ኣብ ብራስለስ ሰለማዊ ሰልፊ ጌርና ነርና። ሓደ ካብቲ ዛዕባ እውን ኤርትራውያን ኣብ ኡጋንዳ ዘለዉ ምዝገባ ጠጠው ስለ ዘበለት መንግስቲ ኣብ ሕማቕ ክወድቁ እዮም። ዝኾነ ዓይነት ኣገልግሎት ክስእኑ እዮም። ናይ ሕክምና ድዩ፣ ናይ ትምህርቲ ድዩ፣ ናይ ስራሕ ድዩ ኣገልግሎት ክስእኑ እዮም። ዝኾነ ሰብ እውን ክብለጸሎም እዩ። ስለዚ መንግስቲ ኡጋንዳ ምዝገባ ክጅምር ኢልና ሰለማዊ ሰልፊ ወፂና ነይራ ማለት እዩ። ኣብቲ ግዜ ኣብቲ ሰለማዊ ሰልፊ ተሳተፍኩም ኩላትኩም ስራሕኩም ገዲፍኩም ኩሉ ነገርኩም ኣወንዚፍኩም ስለ ዝመጻኹም የመስግነኩም ማለት እዩ። እዚ ቪድዮ ኣብ ኡጋንዳ ነንሕዶም ኤርትራውያን ብትግርኛ እናተዛረቡ በሎ፣ ህረሞ፣ ኣርክቦ ገለ ምስ ሰማዕኩ ግን ብጣዕሚ ሕማቕ ተሰሚዕኒ ማለት እዩ። ሓደ ከመይ ጌርኩም ኡጋንዳ ከም ዝበጻሕኩም ዘክሩ። እቲ ኣብ ኢትዮጵያ ዝሓለፍኩሞ ሽግር፣ እቲ ኣብ ዶብ ዝሓለፍኩሞ ሽግር፣ ክሳብ ኡጋንዳ ትበጽሑ እንዳጸለኹም ብሰላም ክትበጽሑ ተጓዒዝኩም ኣብኡ በጺሕኩምሲ ሕጂ ኣብ ነንሕድኩም ከምኡ ዓይነት ባእሲ ክርኢ ናይ ብሓቂ ሓዚነ ማለት እዩ። ምክንያቱ እንታይ መበገስኡ ኣይፈለጥኩን፣ ግን በቃ እንድሕር ደኣ ተባኢስኩም ሓደጋ ክገጥም ከም ዝኽእል፣ ሓደ ክስንክል ክእል፣ ሓደ ክመወት ከም ዝኽእል ጥራሕ እዩ ዝርዳእካ ማለት እዩ። ስለዚ ኣሕዋተይ መንግስቲ ኡጋንዳ መዝግብዎም ኢልና በዚ ኡይ እንዳበልና እሞ ብኡ ከዓ እዚኣቶም ኤርትራውያን ሃገር ይብፅብፁ ኣለዉ፣ ሕብረተሰብ ይብፅብፁ ኣለዉ ዝብል ካልእ ዕላል ተዓሊሉሲ ከመይ ገይሩ ክስማዕ ክእል እቲ ንሓቶ ዘለና ማለት እዩ። ስለዚ ቅድሚ ሕጂ ብቐዳይ ዝኾነ መጥቃዕቲ ኣብ ልዕሊ ኤርትራውያን ወሪዱ ኢልና እንዳጓሃና ነንሕድኩም ተወሃሂድኩም ተዋዳዲብኩም ክንዲ ካብ ካልእ ናይ ደገ ሓደጋታት ትከላኸሉ ነንሕድኩም ከምዚ ክትበኣሱን ክትጓዩን ክርኢ ግን ብጣዕሚ ዘሕዝን እዩ። እወ፣ ብጣዕሚ ዘሕዝን ኣሕዋት። እዚ ሓውና ዘመሓላለፎ መልእኽቲ ብጣዕሚ ጽቡቕ መልእኽቲ እዩ። ኣቶም ኣብ ኡጋንዳ ኮይንኩም ትበኣሱ ዘለኹም ነንሕድሕድኩም ማለት እዩ። ንስኻትኩም ኣብቲ ጽግዕተኝነት መንበሪ ተቐቢልኩም ዘሎ እቲ መንግስቲ ሕዚ ክስርዙ ይኽእል እዩ፣ ወይ ከዓ እቲ ኣቋሪፅዎ ዘሎ ስደተኛታት ዘይምቕባል ዘይምምዝጋብ ንሱ እውን ጀምሮ እናተባሃለ ሰላማዊ ሰልፊ ይግበር ስለ ዘሎ ንሱ ክነፅጎ ይኽእል እዩ። እሞ ኣብ ሓደጋ ከይትወድቁ ዓርስኹምን ኣሕዋትኩምን ወለድኹምን ኣብ ሓደጋ ከይተውድቑ ፕሊስ ተጠንቀቑ። ባእሲ ኣየድልየኩምን እዩ ዝብል ዘሎ እዚ ሓውና። ሓሪፍ ዝኾነ መልእኽቲ የመሓላሊፉ። እስኪ ደሓን ብዛዕባ እዞም ናይ ኡጋንዳን ክንቐፅል። ሕዚ ከዓ ካርማ ሓፍትና ኢሳያስ ሰበይቲ የብሉን ትብለና ኣላ። እስኪ ንስማዕ እያ። ንኢሳያስ ኣፈወርቂ ሰበይቱ መን ሽማ? ዋይ፣ ሰበይቲ ኣላቶ ድያ? ኢሳያስ ኣፈወርቂ እንታይ ሰበይቲ ኣላቶ ድያ? You don't know. እንታይ ኢላ? ናይ ብሓቂ? ስምዓኒ፣ ሰማዕ ኣድጊ። ዝኾኑ ኣብዚ ኢንተርቪው ገለ ዘዳሓትዋ ገለ ሲ፣ እዚኣ ሪጀክት ትበሃል ማለት እዩ፣ ትጠፍእ። ብስነ ስርዓት ጎዕፎ እምበር፣ ጎዕፎ እያ። ንስዕዲ ዓረብ ይሰድዋ። እወ፣ ካርማ ሓፍትና ከዓ ተጠንቀቂ፣ ከይትስደዲ፣ ከይትጓሓፊ ናብ ስዑዲ ዓረብ ከይሰዱኺ ይብሉ ከለዉ፣ ኢሳያስ ኣፈወርቂ ዝኣክል ደኣ እሞ ሰበይቲ ዘይብሉ ከመይ ኢሉ ዓዲ? ኩሉ እኳ ሰበይቲ ሓዳር እናሃለዎ። ፕሊዝ፣ ሕደጊ፣ ሕደጊ። ጽቡቕ ነገር ኣይኮነን እዚ ነገር እዚ። ና ያው ሰበይቲ ኢሳያስ ኣፈወርቂ ተፈሊጥኸያ፣ ሽማ ተትፈልጥ፣ ተዘይኮይኑ ከዓ ኣይፈልጣን ምባል ጽቡቕ እዩ፣ ገበን ኣይብሉን። ኣይብሉን ምባል ግን ያው ጽቡቕ ኣይኮነን። እስኪ እዞም ኣቦና ኣብዚ እኒኦ ከዓ ቲክቶክ ጀሚሮም ኣለዉ። በቃ ጽቡቕ ዝበሃል ፍቕሪ ነይርዎም መስለኒ፣ ትዝታ እዩ። እስኪ ስምዕዎ እሞ። እዞም ኣቦና ሼር፣ ላይክ፣ ሳብስክራይብ፣ ኮሜንት ገለ መለ እናገበርኩም ሎም ኣሕዋት። ሪኢኹሞም ዲኹም? ሓድሽ እዮም ሕዚ እዮም መፂኦም ዘለዉ ናብ መረባ ቲክቶክ ማለት እዩ። ኩላትኩም ሼር፣ ላይክ፣ ሳብስክራይብ፣ ፎሎው እናገበርኩሞም ማለት እየ። እወ፣ ኣበረታትዕዎም። ሕዚ እዮም መፂኦም ዘለዉ። እስኪ ንቐፅል ደሓን። ኣብዚ እኒኦ ኣሕዋትና ከዓ እንታይ እዮም ጭፍሮ ኣለዉ፣ ብምንታይ እዮም ጭፍሮ ኣለዉ፣ እስኪ ረኣይዎም ደሓን። ቀሲና ኣቦኻ ተናደይ፣ ቀሲና ሓፍትኻ ተናደይ፣ ልበይ ካብ ልበይ ካለይ፣ ታወረ ወረ ወረ ሲናምበረ። ብጣዕሚ ዝገርም ኣሕዋት፣ ብጣዕሚ ዝገርም። ሰሚዕኩሞም ሪኢኹሞም ዲኹም? እወ። ደሓን እስኪ ንቐፅል። ሕዚ ከዓ ብዛዕባ ናቶም ክንደይ ክንብል ነይርና፣ ግን ደሓን እስኪ ይቕረ ንባል ኣለዎም። ደሓን ንሕና። ያሚ፣ ያሚ፣ ያሚ። እሞ በለለይ ንስኻ። ኣራይ። ንስኻ። ጥራይ ኢኻ ትብል፣ ምስ በልኩ ኢኻ ትብል። ሕዛ። ግብረ ሓራብቲ ኣብቲ ዝግ ክብል ከለኹ ግን ስታይ ከይትብል። ኮይንካ ኦ፣ ኦ ክትብል ከይትውዕል በራሕ። ሓራ። ሙዚክ ባይ ደንደን ፊቸሪንግ ባይ በራሕ ይብለና ማለት እዩ። ፊቸሪንግ በራሕ ይኣቱ ኣሎ። እስኪ እንታይ ዓይነት ምውሃድ ናይ ሙዚቃ እዮም ከምፁልና እስኪ ንስማዕ እዮም። ሰለስተ ሳዕ ኢኻ ትብል። ጥዑም ግበሮ ክትምፅእ ከማን። ምንቲ። ንሕና እዛ ደርፊ ምሉእ መዓልቲ ክንደርፎ ንውዕል ደርፊ እንዲ ግበር ደሓን። እሺ፣ እስኪ ደሓን። ያሚ፣ ያሚ። ያሚ፣ ያሚ። ያሚ፣ ያሚ፣ ያሚ። This is it. This is it. ኣፍሪቃ፣ ኣፍሪቃ ለዘበን ዓወት ኣርእየና። ኣሜን። ሓሻ እንዲ እዛ ሰበይቲ። ብጣዕሚ ዝገርመኩም፣ ብጣዕሚ ዝገርመኩም ኣሕዋት፣ እንታይ እዩ እዚ ነገር እዚኣቶም? እንታይ እዩ? ደንደንና በራሕ እንታይ ና እዚ ደርፊ፣ እዚ ናይ ሻኪራ ደርፊ ደግሞ ኣለዉ፣ ሪሚክስ ከዓ ገይሮም ኣለዉ። ብቻ እዚ መምህሮም እኳ መን ከም ዝኾነ ተረዲእኩም ይኸውን እዩ። ዘርኦም ወዲ ሓምቢር ዘምህሮም እዮም ኣብዚኣ መፂኦም ዝደግሙ ዘለዉ ኣሕዋት ማለት እዩ። እና ያው ዝገርም ፊቸሪንግ፣ ዝገርም ሪሚክስ ገይሮሞ ክብለኩም ይደሊ። እስኪ ሕዚ ከዓ ነሹ ሓውና ይጉረኑ ኣለዉ። በቃ ኢንፎ ብጣዕሚ የሕልፉልና ኣለዉ። እስኪ እንታይ እዩ ንስማዕ እስኪ። ተናል ዓለም ምሉእ ብሃንቀውታ ክትጽበዮ ዝቐነየት ጸወታ ሎሚ ኣኺሉ ኣሎ። ከዋኽብቲ ዓዲ እንግሊዝ እስጳኛ ኣትዮም ኣለዉ። ንጉሳት ለንደን ኣብ ማድሪድ ሎሚ ክድብሉ እዮም፣ ክዕንድሩ እዮም። ተጻወትቲ ሪያል ማድሪድ ክፍክሩ እዮም ቀንዮም። ክንስዕር ኢና፣ 3-0 ኣብ ዝሓለፈ ዝተሰዓርናዮ ክነማልሶ ኢና ክብሉ ቀንዮም ኣለዉ። ኣርሰናል ከ ሎሚ ኢዳ ትህብ ዶ ኣይትህብን እያ? ከሐጉሱና እዮም፣ ከሐጉሱና እዮም ሎሚ፣ ከኹርዑና እዮም፣ ከኹርዑና እዮም። ተስፋ ንገብር ድማ ብዓወት ክውድእዎ ማለት እዩ። ግምትኩም ኣቐምጡ። ኣርሰናላውያን ሎሚ ክንወጻ ኢና ምሽ? ክንወጻ ኢና፣ ክንወጻ ኢና። ማድሪድ ስታድየም ክዓጹ እየ ትብል ኣላ። ዓጺና ክንርግጣ ኢና። ማድሪድ መውጽኢ ትኪ ኣይትስእንን እያ እዩ ዝበሃል። ነቲ መውጽኢ ትኪ ክንጸቕጦ ኢና። ናይ ዓመታት ምሉእ ፈኸራ ናይ ማድሪድ ሎሚ ኣፎም ክነትሕዞም ኢና። ሎሚ ታሪኽ ክስራሕ እዩ። ሎሚ ታሪኽ ክስራሕ እዩ። ብሃንቀውታ ድማ ንጽበ ኣለና። ተጻወትቲ ኣርሰናል ሎሚ እግዚኣብሔር ምሳኹም ይኹን፣ ኣምላኽ ምሳኹም ይኹን። ብኣኹም ሎሚ መሊስና ንኹሉ ግዜ ዘይንርስዖ ኩርዓት ከም ዝስምዓና ክትገብሩ ኢኹም። ንዘለኣለም ድማ ብኣኹም ክንኮርዕ ኢና። ዓወት ምሳኹም ይኹን እንዳበልኩ እየ። ኣንቱም ኣሕዋት ትሰምዕዎም ኣለኹም ዶ? እዚ ኩሉ ጸሎትሲ ናብ ምንታይ እዩ ተበልካስ ናብ ኣርሰናል። ንኣርሰናል እዚ ኩሉ ጸሎት ይግበረሉ ኣሎ። እሞ እዞም ኬንያ ብቐዳማይ ኣብ ጎቦ ወጺኦም ጸሎት ዝገበሩ ዳ እንታይ ገይሮም ድዮም? ከምዚኣ እያ ተመሳሳሊት እያ። ነሽነሽ ሓውና እውን ኣብ መረባ ቲክቶክ መጺኡ ጸሎት ብጸሎት ገይርዋ መሬት። እስኪ ክንሪኦ ሎማዓንቲ ብጣዕሚ ክንሪኦ እንዲና ደሓን። ግን እቶም ናይ ኣርሰናል ደገፍቲ ግን ኮፍ ኢሎም በቃ ባዕሎም ዝጫወትዎ ዝመስሉ ነገር እዩ ዘሎ። በቃ ብቻ እንድዒ ከመይ ከም ዝገልጸልኩም ኣይፈልጥን። እቶም ናይ ማድሪድ እውን ጉራ ክሞቱ ኢሎም ኣለዉ። እቶም ናይ ኣርሰናል እውን ጉራ በቃ ኩሉ ብጉራ ብጉራ እዩ ዘሎ። እዚ ኩሉ ጸሎት ናይ ኣርሰናላውያን ከዓ ኣብ ምንታይ ከም ዝበፅሕ ክንሪኦ ንኸውን ኢና። እሞ ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። ክቡራት ተዓዘብተይ፣ እዚ ምድላው ተተመቸኩም ድማ ሳብስክራይብ እና ላይክ ምግባር ከይትረስዑ። ሰላም።